سلام سلام ተኸታተልቲ ኣጀቱስ ኣብ ዘለኹም ሰላም ጥዕናን እናበልኩ ብዛጋጣሚ ርሑስ ሓድሽ ዓመት ንኹላና ኣብ ዘለናዮ ከምዚ ሎማዓንቲ ሓቂ ዘረባ ዝረአናዮ ንመጀመርታ ግዜ ድሕሪ 17 ኣዋርሕ ዝኸውን ናይ ፅንኩር ዝኾነ ግዜ ኩናትን ካልእን ብዙሕ ሰብ ተማዛቢሉ ብዙሕ ሰብ እንታይ ይበሃል ጠፊዩ ብዙሕ ንብረታት በሊሹ ከምኡውን ዝተፈላለዩ ኣገደስቲ ነገራት በሪሹ ማለት እዩ ብጣዕሚ ግን ደስ ዝብል ከምዚ በፂሖም ናይ ሰላም ኩነታት ክትሪኦም ደስ ይብል ኣምላኽ ከምኡ መላእ ኣለዎም ሓፈሽኡ ነቲ ህዝቢ ቅሳነት እዩ ማለት እዩ so 2023 ንህዝቢ ትግራይ ንህዝቢ ኢትዮጵያን ይበላ ማለት እዩ ንዓና ኤርትራውያን ከዓ ከምኡ ማስለና ብተዘዋወረ መገዲ